አጥምቆ በማየ ዮሐንስ አጥምቆ በማየ ዮሐንስ አጥምቆ በማየ celebration. We have seen many beautiful people who ሰላም ክቡራት ተኸታተልቲ ኤርትራ ሜዳ ኔትወርክ እንኳን ኣብ በዓለ ጥምቀት ብሰላም ኣብፅሕና እንዳበልና ሎሚ ኣብ ዋዜማ ብድሮ በዓል ጥምቀት ተረኺብና ናብ ሜዳ ባሕቲ መስከረም ዝወርዳ ዘለዋ ናይ ታቦት ስነ ስርዓት ምዕጃብ መደብ ናባኹም ከነብሎ ኢና ነዚ መደብ ክትከታተሉ ብክብሪ ዕድመኩም ሰናይ ምክትታል ክርስቶስ ተጠምቀ ክርስቶስ ተወልደ ክርስቶስ ተወልደ ክርስቶስ ተጠምቀ ክርስቶስ ተወልደ ወለደነ ዳግም መንፈስ ቅዱስ ማይ ወለደነ ዳግም መንፈስ ቅዱስ ማይ ክርስቶስ ተወልደ ክርስቶስ ተጠምቀ ክርስቶስ ተወልደ ክርስቶስ ተወልደ ክርስቶስ ተጠምቀ ክርስቶስ ተወልደ
ጣዕመ ዜማ እግዚኡ መርሓ ዮርዳኖስ አብጽሐ ወበህየ ዮሐንስ ፍጹመ ተሰብሃ ጎይቱ መሪሑ ናብ ዮርዳኖስ አብጽሐ በዚ ኸዓ ቅዱስ ዮሐንስ ኣዝዩ ምስጉን ኮነ ጎይቱ ዘኽበረ ጊልያ ትእዛዝ ጎይቱ ዘማልአ ጊልያ ፍጹም ንጎይቱ ዝሐጐሰ ጊልያ እሙን ኮይኑ ይርከብ ከምቲ ጎይታ ዝበሎ መኑ ውእቱ ገብ ዘይረክቦ እግዚኡ በድልው እቲ ንቑሕን ትጉህን ኮይኑ ዝርከብ ወይ ከዓ ዝረኽቦ ጎይቱ መን እዩ ይብል። ስለዚ ትጉህን ንቑሕን ኮይኑ ዝተረኽበ ቅዱስ ዮሐንስ መጥምቀ መለኮት ንጎይቱ መሪሑ ዮርዳኖስ አብጽሐ ዝመርሕ ጎይታ እዩ ዘምርሕ ከዓ ጎይታ እዩ። ዝኾነ ይኹን ግን ኮነ ሰብአ ከማለ ዝብል ነቲ ከማና ሰብ ዝኾኑ ንኸመልክትን ከመስል እሞ ስለዚ ጸሎት ብፁዕ ወቅዱስ አቡና ክወሃበና እዩ። አቡነ ሰማያት ድሕሪ ስርየት ብምግባር ታቦታት ናብቲ ዝተዳለወሎም ቦታ ክበጽሑ እዮም። ክስዕቡ ዝቐጽል ከዓ ክሳብ ስርዓተ ማህሌት ዝጅምር ብሊቃውንቲ ስሩዕ መደብ ትምህርቲ ብተረኛታት ኣድባራት ክወሃበና እዩ። ኩልናቶም ምእመናንን ምእመናት ህዝቢ ተኸታተልቲ ክንከውን ብድሕሪኡ ስርዓተ ማህሌት ተፈጺሙ ከዓኒ ስርዓተ ቅዳሴ ትኸይድ እዩ። ስርዓተ ቅዳሴ ምስ ተፈጸመ ነግ ከዓ እቲ ስርዓተ ጥምቀት ናይ ወዲደ ባሕር ክፍጸም እዩ። ሕጂ ግን ንጸሎት ኩልና ሓፍ ክበል ናብ ብፁዕ ወቅዱስ አቡና አቡነ ሰማያት ክቡና እዮም። ዜና አምላክ መድኃኒነ ኢየሱስ ክርስቶስ ካህን ሊቀ ካህናት ተመሳሳይ አበሳም መፍቀሬን ሳበ ሰውሃቦም ስልጣነ ካህናት ወደሙ ሊሰው ይለከማት ያተኩም ቢሰኩም እስከ ጊዜ አበቆ ካህናት ወህደ ዲያቆናት አብርቱ ሃይማኖት ወንፎተሃን ወንጽሐነ ይረሴክም ይጉሎ ለመንግሥተ ሰማያት እግዚኦ መሐረነ ክርስቶስ ዘገበርነ በአእምሮ ወበየአእምሮ በዘሐለፈ ይምሐረነ ወዘይመጽእ ቀበርነ በእንተ እግዝእትነ ማርያም መልከማሁ ሕራይ ለባስያን ካብ ዘለኹሙ ቦታ ናብ ታቦት ዘለዎ ክብሪ መጺኹም ታቦትና መሪሕና ሊቃውንቲ ከዓ ነዚ ክልዘብ ጸንሐ እናሸብሸቡ ነቲ ታቦታት ኣብ ዝተዳለወሎም ቦታ ክበጽሑን ክዕርፉን እዮም። ብብፁዕ ወቅዱስ ክርስቶስ ተጠምቀ ክርስቶስ ተወልደ ክርስቶስ ተወልደ ክርስቶስ ተጠምቀ ክርስቶስ ተወልደ ወለደነ ዳግም
ዳግም ወለደነ ዳግም መንፈስ ቅዱስ ማይ ወለደነ ዳግም ወለደነ ዳግም መንፈስ ቅዱስ ማይ ክርስቶስ ተወልደ ክርስቶስ ተጠምቀ ክርስቶስ ተወልደ ክርስቶስ ተወልደ ክርስቶስ ተጠምቀ ክርስቶስ ተወልደ ወለደነ ዳግም ወለደነ ዳግም መንፈስ ቅዱስ ማይ ወለደነ ዳግም ወለደነ ዳግም መንፈስ ቅዱስ ማይ
لكبر عنا من كلنا وقتنا ብፁዕ አቡነ ጴጥሮስ ሊቀ ጳጳስ ሀገረ ስብከት ማዕከል አባል ቅዱስ ሲኖዶስ፣ ብፁዕ አቡነ ጳውሎስ ጳጳስ ሀገረ ስብከት የአውሮፓን አባይ ብሪጣንያን፣ ክቡር ሊቀ ካህናት ዘሚካኤል አብርሃም ተሐጋጋዚ ቅዱስ ፓትርያርክ፣ ክቡር አቶ አማኑኤል ተስፋሁነይ ማእከላይ ቤት ጽሕፈት ሃይማኖታዊ ጉዳያት፣ ክቡር አቶ አብርሃም ፍትዌ ማእከላይ ቤት ጽሕፈት ሃይማኖታዊ ጉዳያት፣ ክቡራን አቦታት መነኮሳትን፣ መምህራንን፣ ሊቃውንትን፣ ሊቃነ ካህናትን ነዚህ ክቡር ዕለትና ንምድማቕም ኣብዚ ተኣኪብኩና ዘለና ኩልና ምእመናትን ስርዓተ ጸሎት ይጅመር ስለ ዘሎ ኩልና ስርዓተ ጸሎት ክነብጽሕ ቅዳሴ ማርያም ክነብጽሕ ሓፍ ንበል። ቅዳሴ ማርያም
روحي سبعة مجمرتها وبسمكم كتلالي أنا كابي كبابي يخم بتصفت. اوكي سمي اسمايت كاب دار باولوسي متي. سلام سمي قرمويت بحر ابدا عرب اولسي مستري الله يجد الله تبعنا بتعم تبع له نزغير ناينا نبعله بحن نزن حواتي كمان زي بعد تمقتكو سايك ابزي متينا تمقت دميانا اب غزانا بحده تاخيفكا غله قمينا نبعله دعمها صبو دسك ابنا كل غيزه خمسه عينت كوينو مس هزبها تاكيب كا تبعله كلها بدعم صبو دسك ابلك ايه بزح كستا كنا جن تعندت بلا حمزه حطما الكا نابزي ابوتا بصيها ساعه تدلي تدافع فيك هذه حاجه لسه حاطه متكبر مالتي مع بعل طمقت ازيو كبر بعل انديو زياده حاني ابزي طمقت كطما انكلخا كم فولي نعخا مخنياتو كاب بزح ነገር ይኻ ተጠማም በካፍቱ ኩሉ ሕልፍ ህይወትካ ማለት እዩ ዝያዳ ዝዝክሮ ዝቦታ ዝኻ ኣነ ብዚ ከባቢ 4 ስመራ ስለ ዝነበርኩ ብንእሽተይ ኣብዚ ማይ ጥምቀት ከምዚኦም ደቅና ንኣሽቱ ዘለዉ
ولا حف أبيلهم ناو يدور خا تجاج بزح صبوا نجارينا نحلف بزيادة خاب بهمي أنا بزخدي بيبوتا سكير حجمتي خاب علوفتي ندله أزي عبيب عليو عمت نقولنا بسلام يسمحنا زاقوا عليه. يوهانا ملختي يوهانا بمجمرتا نولادي تيرو ما برهانة حواتي بملأ مالتي ببحر خينو حكي دقيقة نجليت ميلات سوينا روح اسبع الكبلة ندلين دقي يحواتي أسمايتن رحوان نهو الديكا أراي مجمرتا نعاكم نزي كبر بعل زبقعكم قعبقعكم لكم كاوم تسأل كان مكل هال حيلتا زلو حاوي مالتيو سلامون عبدك سركب حافتي كامس دقا مس بعل بيتا كلهم مقعب زابقعكي كبلا فوتو مالتي نملو حزبي كريستيان حزبي ارتران قعبقعكم مجمرتا نعاكم قعب زبقعكم نقول حزبي ارتران نحاوي بحيلتا زركب سلامون نحافتي عبدك تركب مس كان بعد بيتان ود حافتي نخلو فاميلي نخلو حزبي ارترا ክርስቶስ ላቦቀየ ሰማያዊ ወመንፈስከ ቅዱስ ሕያዊ በመጻሕፍት ወአንዳነ ለባስያን መስቀልን ስንሃን ንባህለ ጥምቀት ከምቲ ሕግን ስርዓትን ቤተክርስቲያንና ዝእዙ ናይ ስርዓተ ማጠን ጸሎት ይፍጽሙ ኣለዉ። ለባስያን ጻዕዳ ካባን ወርቂ ጽንሃን ወርቂ መስቀልን ዝሓዙ ንባህለ ጥምቀት ናይ ስርዓተ ጸሎተ ዕጣን
ስብሐት ወክብር ለስሉስ ቅዱስ ይደሉ ወለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ወለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደልዎ ወለአብ ወወልድ ወመንፈስ ቅዱስ ወመንፈስ ቅዱስ ኩሉ ጊዜ ይእዜኒ ወዘልፈኒ ወለዓለመ ዓለም Hello. We are coming yesterday to Eritrea, and we are lucky that we have possibility to take a part at this celebration. We have seen many beautiful people who are polite, and they are willing to help us, and we are very satisfied to meet such polite people as you are. How did you find the hospitality you gained from the Eritrean people? Yes, this hospital is super. We are satisfied. What do you like the most from Eritrean and the Eritrean peoples? We are coming from Slovakia, and we haven't met such nice and polite people as you are. Thank you. Thank you. Thank you. ዓለም ባህታ በሃል أبيهم مدين حقي كوثمرة كم يعلوز بعد طبق نصبق مونتاي كوطو بحق طبق نعمتا زوان بسناي بحقوس غيرو سناي فطير لي سناي سلامن يبنا اني ابزي يصحنا امين بعد تمكات كتم حلال فودلنا يوهنا ملخت انتلو سكا كل سناي ولا حد سناي هاونا كله امين امين امين
سمي سواي ما نبهل كابي كاب داق حمص هراي كميخن بعل كتب على بعد طبقت دعم صبوق كانوا علا خامتينا لنا عمت كميخن تحلفوا بعد دعم صبوقنا نحلفه هو يوهانا ندق ايروبا زلو ليديا بسرات روتا أنقول زلها هينوك قاندر لها راح يدويري يوهانا قبل مفوت آمين نخلعنا ዝኾነት አንድርበታ ይሁዳ እናሰብሃ መጠለ መንግሥተ ሰማያት ቀሪባ አላ እሞ ተነስሱ እናበለ መንገድ እግዚአብሔር ጥበቡ እዚያው እውን አቅልዑ ኢሉ ኣብ በረኻ ዝምህር ኣዋጅ ነጋሪ ተባሂሉ ብነቢይ ኢሳይያስ ዝተነገረሉ እዚ እዩ። ብርሃን ዮሃንስ ድማ ካብ ፀጉሪ ገመል ዝተሰርሐ ነበረ። ዕጣቕ ሕቁኡ ከዓ ቁልፊ ቆርበት ነበረ። ቀለቡ ከዓ አንበጣን ማዓር ፀነፀናን ነበረ። ኩሎም ይሁዳን ኢየሩሳሌምን ኣብ ኣውራጃ ዮርዳኖስ ዝነበሩ ኩሎም ናብኡ ይመፁ ነበሩ። ኃጢአቶም እናተናዘዙ ከዓ ኩሎም ሩባ ዮርዳኖስ የጥምቁን ነበረ። እንተኾነ ግና ካብ ወገን ፈሪሳውያን ወገን ሰዱቃውያንን ምስ ህዝቢ ተሓዊሶም ናብ ጥምቀቱ ክመፁ ብዙሓት ሰባት ምስ ረኣይ ከምዚ በሎም ኣብቲ ውሉድ ኣትማን ካብቲ ዝመፅእ ቁጥዓን መቕሰፍትን ከም እትመልኡኸ መን ሓበረኩም እንዳርቀስ ንስሓ ዝበቃዕኩም ሰናይ ግብሪ ግበሩ። አብርሃም ዝኣክል ኣቦ ኣለና ብምባል እትመልኡ ኣይምሰልኩም። እግዚአብሔር ንኣብርሃም ካብዘ ኣእማን እዚኣተን ውሉድ ከተንስኣሉ ከም ዘከኣሎ ይብለኩም ኣለሁ። እንሆ ንሳር ኣብ ልዕሊ ጉንዲ ኦም ተላልዩ ኣሎ እሞ ኩሉ ፅቡቕ ፍረ ዘይፈሪ ዘበለ ከም ዝቕረፅ ናብ ድማ ይግበር። ኣነስ ንስሓ ብማይ እጥምቐኩም ኣለሁ። እቲ ድሕሪ ዝመፅእ ግና ካባይ ይሕይል ኣሳእኑ እውን ክፀውር ዘይበቅዕ እየ። ንሱ ብመንፈስ ቅዱሳን ብሓውን ተጥምቐኩም እዩ። ዓውዱ ዘፅርየሉ መስአ ኣብ ኢዱ ዘለዎ እዩ። ሰማዩ ኣብ ቆፍኡ ይእክብ፣ ንሓሰሩ ግና ዘይጠፍእ ሓዊ የንድዶም። ዘይዓምልዎ ይህቦ ዘላለም Lord, get us among the pass of the Lord, is not the pass of the Lord, is in Jesus, rather than Adam. I'm with an Jesus Christ, the help of the Angel. The Amis have been the Beata from Chapter and Tesafay. I could not have and get the heart settled no on the Hello. Whether the Ohaid Mad Hello, whether not exactly from the نبرة أمدردا سبق يوحناس أمدردا سبق نبرة أمدردا سبق نبرة نسوس صحابة من نبحات يعني صحابة تهدم يتحدث يتكلم يبلا
كلهم سبعي ودان يرسالهم نبر يهودنا وحتياتهم ناتنا عن كلهم أفلقي إلا نس يتمغون نبر وهالنس كلامهم خالص بالجبل تقول ما كله نبر القربات نبر نقول ما بيتعنا معنا فدنيان نبر خالصين خواتم تعالى عدنينا سر أثارنا سر صراحة أسألهم من تحت ذلك أنها هي تحت ذلك مخلص هي النبر صراحة أنا بماي أتمغفكم لهم مستقنا من وسط مغفكم بيهم شعورنا بدعوة الكتب بتاع يسوس مستشعر بتاع يسوس كان زمان أبريد نعم قليلا نسموه يوهانس كأب ولقي الناس أتمغف كان سماي سماي سوى سلمى سماي تغلط من مسكت كأب كان سالبي اليو ورينو الرسول مات رأيه وديني ببلد دول زعمت دول سمعت الشمبار شميكون عمن باشا كبرم هفتتين بهال التولد كله عد زبان سرجعيو نغمط الله هاجر كعب جربني بزخون نجار نعدنا نخرئي متينا صبغ رينا صبغ سبعنا بونت بزيك العالم أقاطعمي بعل لدت نيرو هجها بعل مكان كان خبرها بزقول قول متينا لنا صلوت يقبر الله أمان مسيلو بتعم دست بليو هاجرنا سلاميو كل نجار بتعم تحوشنا لنا خمزوا عمتها بسلام هاجرنا بسلام كينو أيمانتنا سنة كلها إحنا نفس وكفنا أبز قدوس خنا ابنت آمينا نعملنا خنا مسجن نعملنا خنا نصلي እግዚአብሔር ከሰላም ከበና እንተ ጸዋዕካ ትሰምዕ እንተ አፍካየ ትኸፍት እንተ ለምን ካይዝብ ስለዝኾነ ነዛ አሚና ኸአ በዓልና ኸነኽብር ኣብ ዝመጽና ኣለና ሰላም ከመይ ኣለኹም ኩልኹም ህዝበ ክርስቲያን ብምልኡኩም ከመይ ትኾኑ ኣለኹም ህዝቢ ኤርትራ ኣብ ደገ ደሎ ኣብ ሃገር ደሎ በዚ መዓልቲ እዚ ጥምቀት ከነኽብር ኣብ ዝመጽና ኣለና ጽቡቕ ብጣዕሚ ደስ ይብል ዓድና ጽቡቕ ኣሎ ኩሉ ህዝቢ ክርስቲያን ኩሉ መጽኢሉ ተኣኪቡ እጂ ኸኣኒ ብሰላም ክፍጸመልና ብጣዕሚ ደስ ይብል ሃገርና ሰላም ክኸውን ዓድና ሰላም ኮይኑ ኩልና ካብ ስደት ተመሊስና ኣብ ዓድና ክንነብር ከምዚ ደስ ይብል ብጣዕሚ መንግስትና ህዝብና ኩሉ ሰራዊትና ብሰላም ክእከቡልና ደቅና ብሰላም ክመጽልና እዚ ጸሎትና ንዓጹ ሙሉእ ሽመይ ሜሪና ይርበሃል ካብ ዞባ ማእከል ማለት እዩ ዓደይ ካኒ ከረን መንፈሳዊ በዓል ናይ በዓል ጥምቀት ከመይ ትሕዝቶ ከመይ ትገልጽ መንፈሳዊ በዓል ጥምቀት ብጣዕሚ ጽቡቕ ይገልጾ ደስ ዘብል ከረን ከዓ ከምዚ ዓይነት እዩ ግን ዝበለጸ መስመራ እዩ በርኩሉ ጽቡቕ ብሄረ ብሌን ከመይ ብሄረ ብሌን ከዓ ማይ ጥምቀት ዝብማንሲ ኬትካ ማይ ትሕጸብ ኣብ ርባ ኸይድካ ኩሉ ነፍስኻ ተሓጻጺብካ ሽዑ ተኣኻኺብካ ብሓባር ቀንዴል ወሊዕካ ድዩ ኮፍ ኢልካ ከዓ ጋዕ ትበልዕ ብሓደ ማለት ምክንያት በዓል ጥምቀት ከተመሓላልፍ የደልና የሆነ መልእኽቲ ትወኪል ሙሉኣት ስድራ ቤተይ ኣብ ከረን ዝቕመጡ ከምኡውን ኣብ ደገ ሰናይ ናይር ስልጣን ናይር ኣዜብ ናይር بمولهم سدرا بيتي كاملون سدرا بيتي مالتي يواب إليانا إليود رأس بعل تمكن صبوا لهم لهم بس كان كل سب صبوا تهدينو صبوا تري تنرى زلنا ون صبوا نجاريوا مهنات بعد تمكن كتم حلال كلنا يوم نخلو كريستيان نقول وسكم نقول نروح بعل تمكن السلام عليكم سامرايت مرحبا بحال كباخريا خابزينا كمي بعد كمي كنت حلقوا عمت طبعا بلها مسكر يقم تداليخا تراريخا بشدي تمقاس فولي دغر جران بلا فلايك اب سدرابيت كغلم ملخون كها تا خخيب كها لك كم لدت نيشتي لدت يا رانا
ምክንያት በዓል ጥምቀት ከተመሓላልፍ የደልና የሆነ መልእክቲ ኣድርገይ መጀመርታ ንኩሎም ኣመንቲ ክርስትና ቃና በዓል ጥምቀት ኣብ ቃና ይብሎ በቃ ብላ ስድራ ቤት ያወፃና ኣብ ደገ ዘለው ኣብ ውሽጢ ኤርትራ ዘለው በቃ ብሎም ሓይልታት ምክልኻል ከዓ ኣብ ቃና ይብሎ حفشاوي مفساو بعلنا يبعث بعد بحكي أنا حقوساتنا بحكي أنا قشروس كشمو حريب بهالحز حزي لو رزقت كلها من دور أمن شروس بحكي زوعلنا بسوارخ نستقدسن قولنا نتمننا بحكي حقوساتنا نقوم نعم تخاب سلام كدرسنا منه تقدر نقول اللي بحكي حقوساتنا بحكي اسمكم كأخذكم دقركم بحكي كبري هابكم نعم تابع حقوس بتعنا يدرسنا عند مريم قبر سلاسة بحال قبل بشاور الكبابي قداس ولا قبر بشاور كم يالو من صوب على كم يتذكروا 5 لايك قدم بمودار كم يالو عمد بتعم صبغوا وتايكوصو ببعمتهم في صنحنا كم يتذكروا قلت كم يبعل يربع على نايت كله خم يمرس قبل حاجه زلو صبغوا زلو ببغزي خاي ما حاشالو ببغزيو بتعم دسيبل راي مرات بعل ጥምቀት ናይ ዮሃና መልእክታቶም ሓላልፍ ዕድል ክህብ ኩሉ ህዝቢ ኤርትራ ኩሎም ኣብ ደገ ዘሎ ኩሉ ሰላም ዕድመን ጥዕናን ይሃበና ሰላም ይረኸበና ኣሜን እሞ ናይ ዮሃና መልእክቲ ሰላም ንኩሉ ህዝቢ ኤርትራ ኩሉ ኣገንባር ዘለውት ኣጋደልቲ ኩላቶም ሰላም ንዓኣቶም ሰላም ይግበረልና ፍቅርን ስኒትን ይሃበና ደገ ዘለዎ ደቅና ኩላቶም ሰላም وبزلوا كل سلام يكون عقاتهم كعد متأنى نحبكم بزلنا سلام تأنى هبنا سمي مسجنا فاودي بحال زنبرون لو على أسمرا خوينو من محضر كبابي آخريا خوينو كاب دبر بسرات قدس جبريل آخرينا متينا هم زحوي كبلوت سنها نزبع عزن مخبار كأنا متينا زبع عز خاني قويتانا مدحنينا يسوع كريستوس كابدينا قدس مريم ندحنتنا قبل توليدو أب 3 عامت كاني بزتم كاتزي دحنت عبيلنا اتزغبرنا دحنت كان تايون تلايلنا بسنكني ادامن هيواننا حاتيات اب يوردانوسن اب جنتن تصحيفو زنبره صحوف ادم غزو ناي ديابلوس هيوان غزتي ناي ديابلوس زبل تصحيفو زنبره نعو نتي صحوفتي نخسبر ويكانوتي ناي شعو وان جيغانا ادامن هيوانن زتفصملمو بسنكم دك سبات ناب عالم ما مكرا وريدهم زنبرو ندحنتهم توليدو ابت ما يوردانوس كيدو دماني نتي ابو تخيلو زنبره امنبرت تصحفه ابت بحر مساعته وكريستوس بونو تسيرو مالتي زنبره مصحف ناي حاتيات تدمسيسو مالتي كريستوس بمن تطميون تلنا يوحنس يتطميون كريستوس كو يوحنس كطمقون كلو انا خميغرنا اخا خطمق اسخا فتاريخ انا ግን ፍጡር የኸጠመቀ ካይክልን የምስበሎ ኖ እዚ ትእዛዝ ናይ እግዚአብሔር ክፍጸም ስለዝኾነ በወዲ ሰብ ክጥመቅ ክርስቶስ ፈቃድ እግዚአብሔር ስለዝኾነ አጥመቀን ዳይሉኻ ተጠሚቁ ብሰቲ ንሱ ተጠመቀኻ ንሕና እንሆ ክሳብ ሕጂ ብጥምቀት ንኸይዳለና ዝወለድናዮ ሙሉዳት ደቂ ተባዕትዮ ኣብ 40 መዓልቲ ተጥመቁ ከለው ደቂ ኣንስትዮ ድማ 80 መዓልቲ እንዳተጠመቁ በቲ ቅዱስ ቤተ ክርስቲያን እትህቦ ትምህርቲ ተሰኒና ኣብ አገልግሎት ናይ እግዚአብሔር ወይ ካን ቤተ ክርስቲያን ብምኽባር ቤተ ክርስቲያን ብምዕራግ ዝመጻና ኢና ማለት እዩ ዘጋጣሚ ናይ ዮሃና መዳፍቶም ሓላል ንሁሉ ህዝቢ ኤርትራ ንሓይልታት ምክልኻሉ ንሁሉም ኣብ ስደት ይኹን ኣብ ውሽጢ ዓዲ ዘለዉ ኤርትራውያን እግዚአብሔር ኣብ ዘለዎ ሰላም ይኹነሎም ዮሃና ንብሎም ንሃገርና ድማ ምሕረት ሰላም በረኸት ቅሳነት ዘለዎ ዘመን ይግበረልና يغني له سيدنا شارش كنا بعد بقت بسلام صحنا نقولنا حبير نقعد نقولنا بصحنا كم يخات ذكرى زبع على عم بعد كم يتقصوا تمكات معلتي تتمي حجي بالطعم يزخبروا عبي بعاليو ناي كلنا نعم تقاب سلام كي غرفه خيش رفي هجرنا تخليلو كم جعلنا خنوعل دولو تسفا يصبي مالتي رينا يوهانا ملخصهم حلال يوهانا دقد لو دقي بملؤهم سدرا بيتي حواتي ابدقد عدد الله حواتي نملو حيلتات كل حال ايترا نملو حزب ايترا كل حزب ايترا يوهانا خولدلي سناي عمد كونو له سناي معلتم قد كونو له بس قطامي كحبر دل
ታንኪዩ ይቀነል በስመ አብ ወወልድ መንፈስ ቅዱስ አሐዱ አምላክ። በመጀመሪያ ልዑል እግዚአብሔር አምላክ ናብዚ ክብርን ቅዱስን ዝኾነ ጥምቀት ዘብፅሐና ክብርን ምስጋናን ንዑ ይኹኖ። ሽመይ ዮሴፍ ማርያም ይበሃል። ኣባል ቤት ትምህርቲ ሰንበት ደብረፃይ አቡነ ተክለ ሃይማኖት ይበሃል። እዚ ናብዚ ዕለት እዚ ኣብፅሕና ደሎ መድኃኔዓለም ጎይታ ኢየሱስ ክርስቶስ እዚ ጥምቀት ክንብል ከለና ካብ ኣጥመቀ ዝብል ገዛዊ ቃል ዝወፀ ኮይኑ ሙሉእ ነብስኻ ምጥላቕ ማለት እዩ። አንጀብጀበ ሙሉ ነብስኻ ማይ ምጥልቃይ ማለት እዩ። እዚ ኸዓ ትርጉሙ እንታይ እንተኢልና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስለ ሓጢኣትናን ስለ ኣበሳናን ኣብ መቓብር ንሰለስተ ለይትን ንሰለስተ መዓልትን ሓዲሩ መግነዝ ፍትሑለይ መቓብር ክፈትለይ ከይበለ ብሓይለ ስልጣኑ መቓብር ካብ ሞት ንሞት ስዒሩ ዝተንሰአሉ ንሕና ድማ ሰለስተ ግዜ ናብ ማይ ምጥላቕና ናይ ሞት ምልክትና እዩ። ሰለስተ ግዜ ካብ ማይ ምውፃእና ኸ ናይ ትንሳኤ ህይወት ከም ዘለና ምልክት እዩ። ስለዚ እዚ ጥምቀት እዚ ናይ መጀመርያ ሓሙሽተ ኣእማደ ምስጢራት ካብተን ቀንዲ ሓሙሽተ ኣእማደ ምስጢራት ሓንቲ ኮይና እዚኣ ኸ በሪ ናይ ኩለን ምስጢራተ ቤተክርስትያንና ምስጢራተ ኣእማደ ምስጢርን ስለ ዝኾነት ጥምቀት ዘለዎ ሰብ ድማ ተጠሚቑ ንኩሉ ኣገልግሎት ቤተክርስትያን ንኽፍፅምን ነቲ ስጋን ደምን ወልደ እግዚአብሔር ኣምላኽ ንምቕባልን ብቑዕ ይኸውን ማለት እዩ። ብዘይ ጥምቀት ወላ ሓንቲ ነገር ክንገብር ኣይንኽእልን ኢና። እዚ ኸ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተጠምቀን ዝኣመንን ዝተጠምቀን ክድሕኒ ብምባል ኣብ ወንጌለ ማርቆስ ምዕራፍ 16 ፍቅዲ 16 ድማ ከምዚ ኢሉ ፅሒፍልና ኣሎ ማለት እዩ። ስለዚ እዚ ጥምቀት እዚ ነብዕሎ ዘለና ኣዝዩ ዓብ ነገራት እዩ ማለት እዩ። ከም ባህልን ከም ሕብረተሰብን ክርስቲያናዊ መጠን ኦርቶዶክስ ተዋህዶ ቤተክርስትያን ኩሉ ሃይማኖታት ነዚ ጥምቀት እዚ ብክብረት ንምብዓል ናብዚ ቦታ ዝመፅእ ዘሎ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቲ ዝነበረና ዕጣ ኣዳምን ሄዋንን ዝበደልዎ ዕዳ ንክድምስስ ኣብ ማይ ዮርዳኖስ ተጠሚቑ ነቲ ኮሬብ ናይ አዳም ገብሩ ለዲያብሎስ ተባሂሉ ተጻሒፉ ዝነበረ እምኒ ኮሬብ ንዕኡ ብሃይለ ስልጣኑ ረጊጹ ኣምኪኹ ዝሰዓረልና ማለት እዩ። ብዕለተ ዓርብ ድማ ንሞት ስዒሩ ተንስዩ ንሲኦል ኣቲኻኒ ነብሳት ዝዘመተሉ ኣብ ሲኦል ዝነበረት እምኒ ድማ ንዓኻ ሓጢኣትና ደምሲሱ ህይወት ዝሃበና ውሉድነት ጸጋ ዝመለሰልና ስለ ዝኾነ በዚ ጥምቀት እዚ ድማ ወዲ ኣብ 40 መዓልቲ ጓል ኣብ 80 መዓልቲ ተጠሚቕና ውሉድነት እግዚአብሔር ኣምላኽ ተቐቢልና ደቂ እግዚአብሔር ኣምላኽ ደቂ ክርስቶስ መድኃኔ ዓለም ንኸውን ማለት ስለዚ እዚ ዓብ ጥምቀት እዚ ኣብ ሕብረተሰብናን ኣብ እምነት ክርስትናን ኣዝዩ ኣገዳስነት ዘለዎ ጥምቀት እዩ። ኩላትና ድማ ነዚ ጥምቀት እዚ ተረዲእና በቲ መንፈሳዊ ኪደቱ ከነብዕሎ ይግባአና ማለት ስለዚ እዚ ጥምቀት ስለ ዝኾነ ብምኽንያት ጥምቀት ተባሂሉ ኣብ መንፈሳዊ ህይወታት ዳንበር ኣብ ካልእ ናይ ዓለም ነገራት ጓይላን ዳንኬራን ክንሕልፎ ዘይኮነ ኣብዚ በዓል ተሳቲፍና ንሕሙማት ንሓዘንተኛታት ንጽጉማት ንረዳሉን ንሕግዘሉን ነፃናናዓሉን ስለ ዝኾነ በዚ መንፈሳዊ ህይወት ኣገልግሎትና ክንፍጽም ኩሉ ሓደራ ንብሎ ነቲ ህዝበ ክርስቲያን ዝበሃልና ንሕና ኩላትና ነዚ ነገራት እዚ ክንፍጽምካ እግዚአብሔር ጸጋ ስለ ዝሃበና በዚ ጥምቀት እዚ ተጠሚቕና ውሉድነት እግዚአብሔር ተኣሚና ክሳብታ መወዳእታ ህይወትና ምስ እግዚአብሔር ኣምላኽ ዘለና ፍቕሪ ጸኒዕና ክንነብርካ እግዚአብሔር ቅዱስ ፍቃድ ይኹነልና። ነዚ ዕድል እዚ ዝሃብኩም ንኻኒ እግዚአብሔር ኣምላኽ ክብርን ምስጋናን ይሃብኩም። ስለ ቃላቱ ሽም እግዚአብሔር አምላኽና ዝኸበረን ዝተመስገነን ይሁን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።
ተኸታተልትና ከም ዝተዕዘቦ ዘለኹም በዓለ ጥምቀት ብኽብ ድምቕ ዝበለ ኣገባብ ብብዝሒ ህዝቢ ዝተሰነየ ብኽብ ዝበለ ኣብ ሜዳ ባሕቲ መስከረም ይኽበዓል ፀኒሑ ብዘቕረብናልኩም መደብ ዓጊብኩም ክትኮኑ ተስፋና ሙሉእ ኣብ ዘለኹም ርሑስ በዓል ጥምቀት ክገብረልኩም እንዳተመነና ንመላእ ህዝቢ ኤርትራ ውሽጢ ወፃኢ ዘሎ ርሑስ በዓል ጥምቀት ንምነ ነዚ መደብ ስለዝተኸታተልኩም ካብ ልምነ መስግን ክብረት ሃበልና